ሰላም ሰላም ክቡራት ተኸታተልቲ ጽጋብ ባርዕ ዩቱብ ቻነልና፣ ኣብ ውሽጥን ደገን ዘለኹም ሰላምታና ይብጻሕኩም። እሺ፣ ብምቕጻል ምስ ድምጻዊ ጽጋብ ባርዕ ወዲ ባርዕ ምሩጻት ዘርኢ ብዝብል እዋናዊ ጣዕመ ዜማ ንፈልጦ ንእሽተይ ጻንሒት ክህልወና እዩ። ላይክ፣ ሼር፣ ኮመንት እና ሰብስክራይብ ናትኩም ግደ ይኸውን። እሺ፣ ድምጻዊ ጽጋብ ባርዕ፣ ከመይ ኣለኻ? ደሕና ዲኻ? እስኪ ሰላምታኻ ኣቕርበልና ንሰማዕቲ። ኣለኹ እየ ዝብል፣ ኣለኹ እየ ዝብል፣ የለኹን ኣይትዕሙ። ኣለኹ እየ ዝብል፣ ኣለኹ እየ ዝብል፣ ምቕናይ ጸቡቕ እዩ ዋላ ሓደ ሰሙን። ኣለኹ እየ ዝብል፣ ኣለኹ እየ ዝብል፣ የለኹን ኣይትዕሙ። ኣለኹ እየ ዝብል፣ ኣለኹ እየ ዝብል፣ ምቕናይ ጸቡቕ እዩ ዋላ ሓደ ሰሙን። ሕራይ ጽቡቕ፣ ደስ በሃሊ፣ ብጣዕሚ ሃልወልና፣ ክትህልወልና ኢና ንደሊ። ኩልኹም፣ ኩላህና ተጋሩ እንተሃሊና ብዙሕ ነገር ክንርኢ ተስፋ ኣለና፣ ክንህሉ ኢና ከዓ ገና። ብምቕጻል፣ ከመይ ኣሎ ደሃይ ስድራ፣ ስድራ ናይ ዓዲ ትረኽቡ ኣለኹም ዶ? ከመይ እዩ ሕዚ ምስ ስድራ ዘሎ ምርኽኻብ፣ ከመይ ይመስል? እና ከመይ ተስታውሶ? ትውስታኻ ከመይ እዩ? እስኪ ኣብዚ ገለ በለና። ዕድመ ንእስነተይ ታዝሕለፍኩላ፣ ምስ ኣቦይ ምስ ኣደይ ዝዓበኹላ፣ ናይ ቀደም ገዛና ኣነስ ናፊቐያ። ዕድመ ንእስነተይ ታዝሕለፍኩላ፣ ምስ ኣቦይ ምስ ኣደይ ዝዓበኹላ፣ ናይ ቀደም ገዛና ኣነስ ናፊቐያ። ብፍላይ ሳሕያወይቲ ሳለዋ ኣደይ መዓረይ፣ ናመፀት ዘብሕን ምለይተይ፣ ድቃሰ ዓይነ ንዒንተይ፣ ድቃሰ ዓይነ ንዒንተይ። ብፍላይ ሳሕያወይቲ ሳለዋ ኣደይ መዓረይ፣ ናመፀት ዘብሕን ምለይተይ፣ ድቃሰ ዓይነ ንዒንተይ፣ ድቃሰ ዓይነ ንዒንተይ። እውይ። ኣይ። ዕድመ ንእስነተይ ታዝሕለፍኩላ፣ ምስ ኣቦይ ምስ ኣደይ ዝዓበኹላ፣ ናይ ቀደም ገዛና ኣነስ ናፊቐያ። ዋይ። ንእስነትና ኣዘኪርካና እኮ ደግ ትዝታ ኣቲኻና። እሺ፣ ጽቡቕ፣ ከምቲ ትፈልጦ፣ ሕጂ ኣብ ዲያስፖራ ማለት ኣብ ደገ ዘለዉ ተጋሩ ኣሕዋትና፣ ምስቲ ዘሎ ናይ ስልኪ ዘይምስራሕ፣ ናይ ትራንስፖርት ዘይምህላው፣ ብዙሕ ናይ ሳይኮሎጂ ጽዕንቶ ሓዲርዎም፣ ማለት እውን ተጨኒቖም፣ ዳርጋ ዘይተጨነቐ የለን ክትብሎ ኣይትኽእልን፣ ይኸብድ እዩ። በርግጥ ኩሉ ሰብ ተጨኒቑ እዩ፣ ግን ንእሽተይ ናይ ጭንቀት ነገር፣ ናይ ሳይኮሎጂ ጸገም ዳርጋ ኣብ ብዙሕ ሰባት ንርኢ ኣለና እና፣ እንታይ ትመኽሮም እስኪ? ምስቲ ዘሎ ኩነታት፣ ምስቲ ዘሎ ናፍቖት፣ ምስቲ ዘሎ፣ ምስ ናይ ስድራ ዘይምርኻብ ዘሎ ጭንቀት ከመይ ትመኽሮም? እንታይ ተስፋ ትህቦም? እስኪ ኣብዚ ኣድሂብካ ገለ በለና። ክርተት ናብ ስደት፣ ናብ ስደት መከራ፣ ፋሕ ብትን እንተበልና፣ እንተበልና ኣውራ። ክርተት ናብ ስደት፣ ናብ ስደት መከራ፣ ፋሕ ብትን እንተበልና፣ እንተበልና ኣውራ። ግድን እዩ ምምላስና ናብ ትውልድና ስፍራ። ኣሜን፣ ኣሜን፣ ኣሜን። ግድን እዩ። ድሕሪ ብዙሕ ልፍዓት፣ ድሕሪ ብዙሕ ከርተተት ተኣኻኺብና ኣብ ትግራይ ክንራኸብ፣ ክንተሓዋወስ፣ ክንስሕቕ፣ ክንዕልል ምዃንና ዓብዪ ተስፋ ኣለና ምስ እግዚኣብሄር ማለት እዩ። እሺ፣ እዚ ኢልና ኣብ ደገ ዝነብሩ ተጋሩ ወይ ከዓ ዲያስፖራ ኣሕዋትና ናብ ውሽጦም ኣቲኻ ወይ ከዓ እቲ ንሶም ክደልይዎ ዝደልዩስ እንታይ ክኾን ይኸውን? ንመሬት ዓዶም፣ ንትግራይ ዓዶም፣ ዋላ ኣብ መሬት ትግራይ ሕጂ ምስቲ ዘሎ ኩነታት ኣትዮም ምስ TDF፣ ምስ ሓይሊ ምክልኻል ትግራይ ተሓዊሶም እንተዘይሰርሑ፣ ዋላ ናብ ኲናት እንተዘይኣተዉ፣ ኣሎ ኣድላይ ዘበለ ብዲፕሎማስያዊ ድዩ ብሓገዝ ድዩ ብዙሕ ብዙሕ ነገር ኣብ ደገ ኮይኖም እውን ይሰርሑ ኣለዉ እዮም እሞ፣ እስኪ ንትግራይ ዓደይ ክንደየናይ ዝኣክል ከም ዝፈትውዋ ብሽም ዲያስፖራ ተጋሩ እስኪ ግለጸልና። ዓደይ ዶ ጸሊኤ እንጀራ ሕሱም እዩ ሸዊለ። ዓደይ ዶ ጸሊኤ እንጀራ ሕሱም እዩ ሸዊለ። ሕራይ እሺ፣ ጽቡቕ ድምጻዊ ጽጋብ ባርዕ። ምሩጻት ዘርኢ፣ ካብ ዲያስፖራ ጽቡቕ ጌርካ ገሊጽካና ኣለኻ። እንታይ ከም ዝደልይዎ እውን መልእኽቲ ናብ ትግራይ ብሽሞም እውን ኣሕሊፍካልና፣ የቐንየልና። ሕጂ ኸዓ እስኪ ናብቶም ጀጋኑ ሓይልታት ትግራይ፣ ጀጋኑ ዋዕሮታትና፣ እስኪ እንታይ ዝኹሉ ዓቐብ ቁልቁል ጎቦ ሽንጥሮ ቆሪርና፣ ጸሚእና፣ ጠሚና ከይበሉ፣ ዓወት ብዓወታት ዘመዝግቡ ዘለዉ ጀጋኑታትና ሕጽር ብዝበለ ብሓንቲ ቃል እስኪ ኣምርር ኣቢልካ ክትገልጸልና ምኸኣልካ ዶ? ሰጋር፣ ሰጋር፣ ሰጋረይ ሰጋር፣ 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 ሰጋረይ ሰጋር። ከም ንፈልጦ ህዝቢ ትግራይ ብዙሕ መከራ ይረክብ። ሎሚ ኣይኮነን መከራ፣ ካብ ቀደሙ ተጻላእቲ ሓሳዳት ካብ ቀደሙ ኢና። ሕጂ እውን ኣብዚ ኣድሂብካ፣ ሕጂ እውን ብዙሓት ሓሳዳት ይገጥምዎ ኣለዉ። ብዙሓት ብደገን ብውሽጥን ቴክኖሎጂ ዝተማዕበለ፣ ብዙሕ ብዙሕ። እስኪ ኣብዚ ኣድሂብካ ቅዋም ናይ ህዝቢ ትግራይ ከመይ ይመስለካ? እስኪ ግለጸልና። ነቢርና ኢና ክንነብር ኢና ገና፣ ብቓልስና እዩ ትንሳኤ ትግራይና። ነቢርና ኢና ክንነብር ኢና ገና፣ ብቓልስና እዩ ትንሳኤ ትግራይና። ሓመድ ድበ ክኣትዮም ጸላእትና፣ ወትሩ ረመጽ ረመጽ እያ ስራሕና። ምሩጻት ዘርኢ ዓወት ዝባህልና፣ ምሩጻት ዘርኢ ዓወት ዝልማድና። ድምፃዊ ጸጋብ ባርዕ፣ ነቢርና ኢና፣ ሕዚ እውን ግድን ክንነብር ኢና። ምስ እግዚኣብሄር ብቕልፅምና ኩሉ ግዜ ትንሳኤ ትግራይና ክብሰር እዩ። ትኽክል። ኢሉ እውን ሓደ ሓደ ትግራዎት ምዃንና ዘይፈልጡ፣ ተገዚእኹም ንበሩ፣ ተፀቒጥኩም ንበሩ፣ ተዘየለ ብሓይልና ዝብሉ፣ እስኪ እዞም ምንም መሕሰቢ ዘይብሎም እንታይ መልእኽቲ ኣለካ? እስኪ መልእኽቲ ኣሕልፈልና። እምቢ፣ ኣነስ ኣይገዛእን እየ፣ እምቢ፣ መንዲ ትግራዋይ እንድየ፣ እምቢ፣ ኣነስ ኣይስኮንን እየ፣ እምቢ፣ መንዲ ትግራዋይ እንድየ። እምቢ፣ ኣነስ ኣይገዛእን እየ፣ መንዲ ትግራዋይ እንድየ፣ እምቢ፣ ኣነስ ኣይስኮንን እየ፣ እምቢ፣ መንዲ ትግራዋይ እንድየ። ሕጂ ድማ ብሽምካ ማለት እዩ፣ ብሽምካ ንመሬት ዓድኻ እስኪ ክትብላ ትደሊ ነገር፣ መሬት ዓድኻ ትግራይ ክትብላ ትደሊ፣ ነታ መሬት፣ ነታ ዓድኻ፣ ነታ ክብረትካ ተሕልፈላ ትደሊ መልእኽቲ ንባዕላ እስኪ ብሽምካ እስኪ ሓደ ነገር። ብጋመኺ ኣለኺ ትግራይ ብጋመኺ፣ ብጋመኺ ኣለኺ ዓደይ ብጋመኺ። ሰላምታ ዝኸውን መሬትኪ፣ ሰላምታ ዝኸውን መሬትኪ፣ ተባሃጊትኺ። ብጋመኺ ኣለኺ ትግራይ ብጋመኺ፣ ብጋመኺ ኣለኺ ዓደይ ብጋመኺ። ሰላምታ ዝኸውን ህዝብኺ፣ ሰላምታ ዝኸውን መሬትኪ፣ ተባሃጊትኺ። ሰላም ትግራይ፣ ሰላም ትግራይ፣ ሰላም ትግራይ፣ ኩሉ ሓላፋይ እዩ፣ ኣየኹ ትግራይ፣ ዓደይ ማዕረይ። ሰላም ትግራይ፣ ሰላም ትግራይ፣ ሰላም ትግራይ፣ ኩሉ ሓላፋይ እዩ፣ ኣየኹ ትግራይ፣ ዓደይ ማዕረይ። ጽቡቕ። ድምፃዊ ጽጋብ፣ ህዝብና ከመይ ትገልጾ? ህዝቢ ትግራይስ ከመይ እዩ? ብኣኻ ከመይ እዩ? ኣተሓሳስብኡስ ከመይ እዩ ኢልካ ትሓስብ ናይ ህዝቢ ትግራይ? ህዝብና እኮ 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 ለባም እኮ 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 ከመኮ ከመኮ። ህዝብና እኮ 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 ለባም እኮ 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 ከመኮ ከመኮ። ኣሆይ ላሊላሊት፣ ኣሆይ ላሊላሊት፣ ኣሆይ ላሊላሊት፣ ኣሆይ ላሊላሊት፣ ኣሆይ ላሊላሊት፣ ኣሆይ ላሊላሊት። እስኪ እዚ ኢልና፣ ንሓድነት ህዝቢ ትግራይ ከፈራርሱ ዝፅዕሩ ንርኢ ኢና እና፣ ሓድነት ህዝቢ ትግራይ ከመይ እዩ? ክፈራረስ ዲኸ? ተፈራሪሱ ከይፈልጥ ድዩ ኮይኑ? እስኪ እዞም መድከሚኦም ዝፅዕሩ ሓደ ሓደ ፕሮፓጋንዳ እናሰርሑ ዋላ ብዙሕ ብብዙሕ ነገር፣ ሓድነት ህዝቢ ትግራይ ከመይ እዩ? ክፈርስ ድዩ ኣይፈርስን? እስኪ ክተብርሀሎም፣ ንዓና እኳ ግልፂ እዩ፣ ነዞም ሓደ ሓደ ክተብርሀሎም ትሕትና ይላበካ። ተጋሩ ኢና ሎሚ ተጋሩ ኢና፣ እቲ ዘይሃስስ መስመር ዓጢቕና ኢና። ተጋሩ ኢና ሎሚ ወየንቲ ኢና፣ እቲ ዘይሃስስ መስመር ዓጢቕና ኢና። ተጋሩ ኢና ሎሚ ወያነ ኢና፣ እቲ ዘይሃስስ መስመር ዓጢቕና ኢና። ተጋሩ ኢና ወያነ ኢና፣ ሰብ ስረ ኢና፣ ተጋሩ ኢና፣ ተጋሩ ኢና ሎሚ ተጋሩ ኢና፣ እቲ ዘይሃስስ መስመር ዓጢቕና ኢና። ሕጂ ድማ ፍልይ ብዝበለ ኣገላልፃ ክትገልፀለይ ይደሊ እየ። ካብኣቶም ፍልይ ዝበለ ምስላ፣ ምስላ፣ ወለድና ከይተምሃሩ ዘምህሩ ሰባት እዮም፣ ለባማት እዮም። እና ሓደ ነገር ንብዙሕ መልእኽቲ ብሓፀር ዝበለ ብምስላ እዮም ዝገልፁ ነይሮም። እና እስኪ ንፀላእትና ምስላ መሲልካ እስኪ ሓሳብካ ግለፀልና። ነገር እያ ዝሓስበላ ሳይክል ሰብ ቅድሚ ኦራል ትስዕስዕ። ሕጂ ከዓ ምልስ ከብለካ፣ ማለት ናብ ዲያስፖራ ምልስ ከብለካ እሞ ዲያስፖራ ተጋሩ ከይተነኣዱ ክሓልፉ ኣይደልን። ብጣዕሚ ፅቡቕ ናይ ዓወት ምንጭታት እናሰርሑ እዮም እና፣ እስኪ ካብቲ ዝሰርሕዎ ዘለዉ ውፅኢታዊ ዝኾነ ትብሎ፣ ንዓወት ንህዝቢ ትግራይ ዓወት ካብ ዝኾነ ውፅኢታዊ እዩና፣ እስኪ እንታይ መልእኽቲ ተሕልፈሎም? ካብ ዝሰርሕዎ ስራሕትታት ተገንዚብካ እንታይ መልእኽቲ ተሕልፈሎም ዲያስፖራ ተጋሩ? ቀጽሉ፣ ቀጽሉ፣ ጀጋኑ ቀጽሉ፣ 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 ጀጋኑ ቀጽሉ፣ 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 ጀጋኑ ቀጽሉ፣ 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 ጀጋኑ ቀጽሉ። እሺ፣ ጽቡቕ። ሕጂ ድማ እስኪ ካብዘን ናይ ደገ ሓይልታት ኣንጻር ትግራይ ዝኾና ሓንቲ ዓረብ ኤምሬት ክነምጽእ እሞ፣ ዓረብ ኤምሬት ሕዚ እውን ድሮን ሂባ ይበሃል ኣሎና። እስኪ ከመይ ኢኻ ትገልጸላ? ማለት ብዝሰምዑ ክበጽሓ እዩ ዝብል ተስፋ ኣለንና። እስኪ መልእኽቲ ኣብጽሐላ፣ ከመይ ኢኻ ትገልጸላ ዓረብ ኤምሬት? ተብዝሕዮማ፣ ተብዝሕዮ ኣለኺ፣ ተብዝሕዮማ፣ ተብዝሕዮ ኣለኺ፣ ትርኩንዋየ ሽፍታ፣ ተብዝሕዮ ኣለኺ፣ ትርኩንዋየ ሽፍታ፣ ተብዝሕዮ ኣለኺ። ተብዝሕዮማ፣ ተብዝሕዮ ኣለኺ፣ ተብዝሕዮማ፣ ተብዝሕዮ ኣለኺ፣ ትርኩንዋየ ሽፍታ፣ ተብዝሕዮ ኣለኺ፣ ትርኩንዋየ ሽፍታ፣ ተብዝሕዮ ኣለኺ። ጅግና ሓይልታት ምክልኻል ሰራዊት ትግራይ ክመልሰካ፣ TDF፣ ኣብዚ ሕጂ ሰዓት TDF ኣብ ከመይ ቁመና ይርከብ? እስኪ ኣብዚ ኣድህብ ኣቢልካ ንሰማዕትና፣ ንተኸታተልትና፣ ጽጋብ ባርዕ ዩቱብ ቻነልና፣ ገለ በለይ እስኪ ኣብ ቁመና ሰራዊት ኣድሂብካ ንእሽተይ ከመይ ኣለዋ፣ ከመይ ኩነታት ይርከብ? ይሃጅም ኣሎ፣ ይሃጅም ኣሎ፣ ተጋዳላይ ይሃጅም ኣሎ። ይሃጅም ኣሎ፣ ይሃጅም ኣሎ፣ ተጋዳላይ ይሃጅም ኣሎ። ቁረጽ በሎ፣ ቁረጽ በሎ፣ በሎ፣ ቁረጽ በሎ፣ ኣዛቢዕኻ በሎ፣ ቁረጽ በሎ፣ ቁረጽ በሎ፣ በሎ፣ TDF ኣዛቢዕኻ በሎ፣ ንሓዋሩ ኣዛቢዕኻ በሎ፣ ቁረጽ በሎ፣ ቁረጽ በሎ፣ በሎ፣ ኣዛቢዕኻ ቆራሪጽካ በሎ፣ ይሃጅም ኣሎ፣ ይሃጅም ኣሎ፣ ተጋዳላይ ይሃጅም ኣሎ። ጽቡቕ፣ ከምቲ ዝበልካዮ፣ ሰራዊት ሓይሊ ምክልኻል ትግራይ ኣብ ዝጥዕሞም ቦታ፣ ኣብ ዝጥዕሞ ግዜ ይጅፍዖም፣ ይቆራርጾም እዩ ዘሎና። ከምዚ ኢሉ እውን ዝኾነ ኣጋጣሚ፣ ኣብ ዝኾነ ዕላማ ታርጌት ገይሩ፣ ኣብ ዝሓሰቦ ጉዳይ ንኽዛዝም ዝኾነ መኻልፍ ወይ ከዓ ከምዚ ተመለስ ዝኾነ መልእኽቲ ካብ ዝኾነ ሓይሊ እንተጋጢሙ ከመይ እዩ ክኾን እቲ ጉዳይ? ከመይ ይመስለካ? እስኪ ኣብዚ ኣድሂብካ ገለ በለና። እምቢ ኣይሰምዕን፣ እምቢ ኣይሰምዕን፣ እምቢ ኣይሰምዕን፣ እምቢ ኣይሰምዕን፣ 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 ኣይሰምዕን። እሺ፣ ድምፃዊ ጽጋብ ባርዕ፣ ወዲ ባርዕ፣ ዝነበረና ጻንሒት ካብ ልቢ ከመስግን ይፈቱ። ብምቕጻል፣ ክቡራት ተኸታተልቲ መደብ ጽጋብ ባርዕ ዩቱብ ቻነልና፣ ንዝተኸታተልኩምና ካብ ልቢ ክነመስግን ንፈቱ። ላይክ፣ ሼር፣ ኮመንት ኤንድ ሳብስክራይብ ከይትርስዑ። ከምዚኦም ዝበሉ ቁም ነገር ሓዘልን መዘናጋዕትን ቀጻሊ ክነቕርበልኩም ኢና። ሼር፣ ሳብስክራይብ፣ ላይክ ከይትርስዑ ደጊመ ክነግረኩም። የቐንየልና። ቻው፣ ሰላም፣ ትግራይ ትስዕር።